ኣብ ዓለም በእስራኤል ጥራይ ናይ ሃገር ኣፍልጦ ዝረኸበት ሶማሌላንድ ንመጀመርታ እዋን ኣብ እስራኤል ኤምባሲ ክትከፍት ምዃና ዕላው ዝገበረት ኮይና እቲ ተኸፍቶ ኤምባሲ ድማ ኣብ ኢየሩሳሌም ክኸውን ምዃኑ ተገሊጹ። ኣምባሳደር ሶማሌላንድ ኣብ እስራኤል ኣምባሳደር መሐመድ ሃጊ ብመንገዲ ትዊተር ወይ ናይ ሕጂ ኤክስ ዘርጊሕዎ ኣብ ዘሎ ጽሑፍ ሪፐብሊክ ሶማሌላንድ ኤምባሲኣ ኣብ ኢየሩሳሌም ክትከፍት ምዃና ብሓጎስ የበሰረኩም ድሕሪ ምባል እስራኤል ብወገና ኤምባሲኣ ኣብ ርእሰ ከተማ ሶማሌላንድ ሓርጌሳ ክትከፍት እያ ብምባል እዚ ድማ ዝምድና ናይ ክልቲአን ሓድሕድ ምክብባር ከምኡ ድማ ስትራቴጂካዊ ምትሕብባር ናይ ክልቲኦም ህዝብታት ዘርኢ ክብል ገሊጹ። ሚኒስትር ወጻኢ ጉዳያት እስራኤል ጊደዎን ሳር ብወገኑ ንናይ ሶማሌላንድ ውሳነ ኣገዳሲ ውሳነ ኢሉ ክገልጾ እንከሎ ኣብታ ናይ ዘለኣለም ርእሰ ከተማ ናይ ኢየሩሳሌም ኤምባሲ ክትከፍት ምውሳና ድማ ኣብ መንጎ ክልቲአን ሃገራት ንዘሎ ዝምድና ዘሕይል ሓደ ዓብይ ስጉምቲ ክብል ገሊጽዎ። ከም ዝፍለጥ እስራኤል ኣብ መፋርቕ ዝሓለፈ ዓመት እያ ንሶማሌላንድ ከም ሃገር ኣፍልጦ ዝሃበታ። ኣብ ዓለም ከዓ እታ እንኮ ንሶማሌላንድ ከም ሃገር ኣፍልጦ ዝሃበታ ሃገር ክትከውን ክኢላ እያ። ሶማሌላንድ ካብ ሶማልያ ካብ 1991 ናትሒዛ ተፈልያ ልክዕ ሃገር ከምስላ ዝኽእል ናታ ምሕደራ ዝጸንሐ ኮይኑ ክሳብ ሕጂ ግን ዝኾነት ሃገር ኣፍልጦ ከይሃበታ እያ ጸኒሓ። እስራኤል ንሶማሌላንድ ኣፍልጦ ድሕሪ ምሃባ በሃገራት ዓረብ ተቃውሞታት ገጢሙ እኳ እንተነበረ ነቲ ተቃውሞታት ብምንጻግ ግን ሶማሌላንድ ርእሳ ዝኻኣለት ሃገር ምዃና እያ ትማጎት። ኣምባሳደር ሶማሌላንድ ኣብ እስራኤል ኣብ ዘዋን ኣብ እስራኤል ምብጻሕ ዝገብር ዘሎ ኮይኑ ኣብቲ ዝገብሮ ዘሎ ምብጻሕ ድማ ምስ ፕሬዚደንት እስራኤል ኢሳቅ ሄርዞግ ክራኸብ እንከሎ ክሳብ ቋሚ ኤምባሲ ኣብ ኢየሩሳሌም ዝትከል ድማ እንዳተመላለሰ ስርሑ ክገብር ምዃኑ ተገሊጹሎ። ሕብረት ኤውሮጳ ቅድሚ 2 ዓመታት ኣብ ልዕሊ ኢትዮጵያ ኣንቢርዎ ጸንሐ ናይ ቪዛ እገዳ ከም ዘልዓሎ ኣፍሊጡ። መንግስቲ ኢትዮጵያ ኣብ ኤውሮጳ ብዘይ ሕጋዊ መንገዲ ዝነብሩ ዜጋታቱ ኣብ ምቕባል ምትሕብባር ኣይገብርን ኣሎ ብዝብል ሕብረት ኤውሮጳ ኣብ ልዕሊ ኢትዮጵያውያን ናይ ቪዛ እገዳ ገይሩ ነይሩ እዩ። ሕጂ ድማ ሕብረት ኤውሮጳ ነቲ እገዳ ከም ዝለዓል ገይርዎሎ። ቤት ምኽሪ ሕብረት ኤውሮጳ ብመንገዲ መርበብ ሓበሬትኡ ኣብ ዘውፅአ መግለጺ ኣብ ኣባል ሃገራት ሕብረት ኤውሮጳ ብዘይ ሕጋዊ መንገዲ ዝነብሩ ኢትዮጵያውያን ኣብ ምልላይን ናብ ሃገሮም ንምምላስን ብዝተገብረ መምሕያሻት እቲ እገዳ ከም ዝተለዓለ ይሓቢሩ። ሕብረት ኤውሮጳ ብዘይ ሕጋዊ መንገዲ ኣብ መሬቱ ዝነብሩ ስደተኛታት ሃገራቶም እንተዘይተቐቢለንኦም ወይ ድማ እተን ሃገራት ክተሓባበራ ፍቃደኛታት እንተዘይኮይነን እገዳ ናይ ቪዛ ብምንባር እዩ ጸቕጢ ንምፍጻም ክጥቀመሉ ጸንሐ። በዚ ኸኣዩ ቅድሚ 2 ዓመታት ቤት ምኽሪ ሕብረት ኤውሮጳ ንኢትዮጵያውያን ቪዛ ኣብ ዝወሃበሉ ኣገባባት ገደብ ገይሩ ምህላው ኣፍሊጡ ነይሩ እዩ። ሕጂ ድማ እቲ ቤት ምኽሪ ኣውፂኡ ኣብ ዘሎ መግለጺ ኣብ ኤውሮጳ ብዘይ ሕጋዊ መንገዲ ዝነብሩ ኢትዮጵያውያን ንምልላይ ሰነዳት ጉዕዞ ምድላው ናብ ኢትዮጵያ ናይ ምምላስ መስርሕ ተመሓይሽ ኣሎ ብምባል ኣብ ልዕሊ ኢትዮጵያ ዘንበሮ እገዳ ኣልዒልዎ ምህላው ኣፍሊጡ። እቲ ሕብረት ሓፈሻዊ ዝምድና ምስ ኢትዮጵያ መምሕያሽ ከም ዘርኣየ እውን ገሊጹሎ። ብሰንኪ እገዳ ሕብረት ኤውሮጳ ኣባላት ሃገራት ሕብረት ኤውሮጳ ኢትዮጵያውያን ብዘቕርብዎ መርትዖ መሰረት ብምግባር ጠለባት ቪዛ ክኽልክላ ዝኽእላ ዝነበራ ኮይነን ሕጂ ግን እዚ ተላዒሉሎ። ኤርትራ ኢትዮጵያ ንዞባዊ ርግኣት ሓደጋ ክትብል መግለፂ ኣውፅያ። ኣብቲ ብሚኒስትሪ ዜና ወፂኢ ዘሎ ጸብጻብ ኣብይ ኣሕመድ ዝመርሖ ሰልፊ ብልጽግና ናይ ምስፍሕፋሕ ሕልሚ ዘለዎ ንሉዓላውነትን ግዝኣታዊ ሓድነትን ኤርትራ ክጥሕስ ድሕር ዘይብል ሰልፊ ብምባል ክትገልጾን ከላ ኢትዮጵያ ድማ ንኣስታት 3 ዕቑድ ንናይ ኤርትራ መሬት ክትጎብጥ ክትሰርሕ ከም ጸንሐትን ብፍላይ ድማ ኣብ ቀይሕ ባሕሪ ዝርከብ ገማግምን ንዓሰብን ክትጎብጥ ክትሰርሕ ጸኒሓ ብምባል እውን ኤርትራ ከሲሳላ። ኤርትራ ኣብታ ኣውፅያቶ ዘላ መግለጺ ኢትዮጵያ ተራ ሓንቲ ብመሬት ዝተኸበበት ኣፍ ደገ ባሕሪ ንንግዲ እትደሊ ሃገር ኣይኮነትን። እዚ እንተዝኸውን ነይሩ ሕጋውን ርዱእን ነገር ምኾነ፣ ግን እቲ ኣብ ኢትዮጵያ ዘሎ ስርዓት ነቲ ኣብ ውሽጢ ሃገሮ ኣጋጢምዎ ዘሎ ፍሽለታት ናብ ካልእ ንምጥምዛዝ ግዝኣታዊ መስፍሕፋሕ ክገብር ዝደሊ ዘሎ ብምባል ከሲሳ። ኤርትራ ኣብቲ መግለፂኣ ብተወሳኺ እዚ ጉዳይ ኣፍ ደገ ባሕሪ ብኸመይ ከም ዝጀመረ ጽሒፋ ዘላ ኮይና ኣብይ ኣሕመድ ንጉዳይ ቀይሕ ባሕሪ ናይ ህልውና ጉዳይ ምባሉ ብምጥቃስ ከምኡ ድማ ኢትዮጵያ እስርቲ ናይ ጂኦግራፊ ክትከውን ኣይትኽእልን እያ ምባሉ እቲ ናይ ኢትዮጵያ ናይ ኣፍ ደገ ባሕሪ ድልየት ካብ ተራ ናይ ንግዲ ዝርብ ጌርካ ዝግበር ስምዓት ናብ ካልእ ናይ ጎነፅ ሕልሚ ዘምርሕ ድሕሪ ምባል ብዙሓት ሰበስልጣን ናይ ኢትዮጵያ ድማ ንናይ ውሽጢ ዓዲ ሰማዕቶም ብተደጋጋሚ ኣፍ ደገ ባሕሪ ኢትዮጵያ ብዝኾነ ይኹን መንገዲ ክትውንን እያ ብምባል ናይ ምስፍሕፋሕ ሕልሞም የጋውሑ ኣለዉ ኢላ። ብተወሳኺ ኤርትራ ኣብዚ መግለጺ ኣብይ ኣሕመድ ሰራዊት ኢትዮጵያ ካብ ቀይሕ ባሕሪ ክሳብ ሶማልያ ክሳብ ጫፍ ምጽዋዕ ጸወትኡ ንምሕላው ዓቕሚ
ኣለዎ ምባሉ ካልእ ናይ መስፈሕፋሕ ሕልሚ ድሕሪ ምባል ብተወሳኺ ድማ ሃገራዊ ረብሓ ንምሕላው መሬት ካልኦት ምጉባጥ ከም ኣብነት ንናይ እስራኤል ካብ ሶርያ ዝሓዘቶ ጎቦታት ጎላን ጠቒሱ እውን ተዛሪቡ ኢላ ብተወሳኺ ኤርትራ ነቲ ዝነበረ ቃልሲ ናይ 30 ዓመት ብሃገራት ዓረብ ዝተደገፈ ኢትዮጵያ ብዘይ ኣፍ ደገ ባሕሪ ንምትራፍ ዝተኣልመ ውዲት እዩ ዝብል ብኢትዮጵያ ዝቐርብ ዘሎ ክሲ ንናይ ኢትዮጵያ ናጽነት ብምንቕኣስ ከተስፋሕፍሕ ናይ ምድላይ ስልቲ እዩ ብምባል ናይ ኢትዮጵያ ንፀጥታ እቲ ዞባ ሓደጋ ብምባል ገሊጻታላ ንማሕበረሰብ ዓለም ድማ ነቲ ዘሎ ምዕባለታት ዕሽሽ ከይብሎን ኣቓልቦ ክህቦን ናይ ኣብይ ኣሕመድ መንግስቲ ድማ ተሓታቲ ክገብርን ብወገን ኤርትራ ጻውዒት ቀሪብሎ ድሕሪ 18 ዓመታት ናብ መጻረይ ዋንጫ ኣፍሪቃ ዝኣተወት ሃገራዊት ጋንታ ኤርትራ ትማሊ ኣብ ዝወደቐ ዕጫ መጻረይ ዋንጫ ኣፍሪቃ 2027 ኣብ ምድብ 4 ምስ ሃገራውያን ጋንታታት ደቡብ ኣፍሪቃ ጊንን ኬንያን በፂሕዋ ካብ ነፍሲ ወከፍ ምድብ ቀዳመይትን ካልአይትን ዝወፃየን ናብ ዋንጫ ኣፍሪቃ ክሓልፋ እንተኾነ ኣብዚ ኤርትራ በፂሕዋ ዘሎ ምድብ እትርከብ ሃገራዊት ጋንታ ኬንያ ምስ ታንዛንያን ኡጋንዳን ብምዃን ነዚ ውድድር ካብ ዘእንግዳ ሃገራት ብምዃና እተመዝግቦ ውፅኢት ብዘየገድስ ብቐጥታ ክትሓልፍ ካብተን ዝተረፋ ኤርትራ ደቡብ ኣፍሪቃን ጊንን ከዓ ዝሓሸ ነጥቢ ዘለዋ ጋንታያ ክትጽምበራ ስለዚ ኣብ ምድብ 4 ንኬንያ ኣውፂኻ እተን ዝተረፋ 3 ሃገራውያን ጋንታታት ንሓንቲ ኾታየን ክትጻወታ በዚ ከዓ ሃገራዊት ጋንታ ኤርትራ ኣብ ሓደ ንኽትሓልፈሉ ጸቢብ ዕድል ዘለዎ ምድብ ይበፂሕዋ ዘሎ ኣብቲ ትማሊ ዝወረደ ዕጫ ከቢድ ምድብ ተባሂሉ ክግለጽ ዝከኣል ግን ሃገራውያን ጋንታታት ኣይቨሪ ኮስትን ጋናን ኣብ ሓደ በፂሕወን ዘሎ ምድብ እዩ ምዘን ኣብ ምድብ 3 ተመዲበን ዘለዋ ጋናን ኣይቨሪ ኮስትን ከዓ ጋምቢያን ሶማልያን ተመዲበን ኣለዋ ዝመጽእ ዓመት 2027 ካብ 19 ሰነ ክሳብ 17 ሓምለ ዝካየድ ዋንጫ ኣፍሪቃ ኬንያ ታንዛንያን ኡጋንዳን ብልፍንቲ ከአንገዶ ኣብዚ ብሕጂ ዝካየድ መጻረይ ግጥማት ድማ 48 ሃገራት ኣብ ነፍሲ ወከፍ ሓንቲ ምድብ 4 ሃገራት ብምድልዳል 12 ምድባት ቆይመሎ ብጀካ ኣብተን ሃገራውያን ጋንታታት ኬንያ ታንዛንያን ኡጋንዳን ዘለውን 3 ምድባት ካብ ነፍሲ ወከፍ ምድብ ቀዳመይትን ካልአይትን ዝወፃ ናብ ዋንጫ ኣፍሪቃ ክሓልፋየን ደቡብ ኣፍሪቃ ኬንያ ኣብ ዘላቶ ምድብ ናይጄሪያ ታንዛንያ ኣብ ዘላቶ ምድብ ቱኒዝያ ከዓ ኡጋንዳ ኣብ ዘላቶ ምድብ ብምህላወን ልክዕ ከም ኤርትራ ጸቢብ ጌጋ ዘይፍቅድ ዕድል ዘለዎን ኮይኑ ኣብ ምድበን ከዓ ነታ ሓንቲ ቦታ ንኽረኽባ ክቃለሳየን እታ ካብ ሴኔጋል ተመንጢላ ዋንጫ ክትወሃባ ተወሲንላ ዘሎ ሞሮኮ ድማ ኣብ ምድብ 1 ምስ ጋቦን ኒጀርን ሌሶቶን ተመዲባላ እታ 7 ግዜ ነዛ ዋንጫ ብምዕታር ክብረ ወሰን ሒዛ ዘላ ግብጽ ከዓ ምስ አንጎላ ማላዊ ደቡብ ሱዳንን ኣብ ምድብ 2 ተሰሪዓ ትርከብ ኣብ ነፍሲ ወከፍ ምድብ ሃገራውያን ጋንታታት ኣብ ሜዳን 3 ካብ ሜዳን ወጻኢ ከዓ 3 ጸወታታት ከካይደን ብድምር ከዓ ሓንቲ ሃገራዊት ጋንታ 6 ጸወታታት ያኽተካይድ እቲ ቀዳማይ 4 ጸወታታት ኣብ ወርሓት መስከረም ጥቅምትን ሕዳርን ከካይደን እቲ ዝተረፈ ጸወታታት ከዓ ኣብ መጋቢት 2027 ክካየድ እዩ ሃገራዊት ጋንታ ኤርትራ አንጻር እስዋቲና ኣብ ዘካየደቶ ጸወታ ቅድመ መጽራይ ዋንጫ ኣፍሪቃ ሜዳኣ ነቲ ፌደሬሽን ኩዕሶ እግሪ ኣፍሪቃ ዝጠልቦ ነጥብታት ስለዘየማልአ እቲ ኣብ ሜዳኣ ክተካይዶ ዝነበረ ጸወታ ኣብ ሞሮኮያ ኣካይዳቶ ነይራ ዝመጽእ መጻረይ ግጥማት ድማ ኣበይ ክተካይደያ ብሕጂ ዝፍለጥ ክኸውን እዩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም